ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዜናታት፣ ውድብ ሕቡራት ሃገራት ኣብ ትግራይ ክምርምር ዝረኸቦ ኣወንታዊ መልሲ፣ ዶክተር ቴድሮስ ኣድሓኖም ብዛዕባ ዕጽዋ ትግራይ ዝዘርግሖ ጽሑፍን ብወገን ኤርትራ ብሚኒስተር ዜና ኤርትራ የማነ ገብረ መስቀል ዝመጾ መልስን፣ ኣብ ኢትዮጵያ ብሕማም ፍንጣጠ የህባይ ዝተጠርጠሩ ውልቀ ሰባት ምርካቦም፣ ሰበ ስልጣን ኣሜሪካ ኣብ ልዕሊ መራሕቲ ሱዳን እገዳ ክግበር ምጽውዖምን፣ ኣሜሪካ ንኩነታት ቻይናን ታይዋንን ብቐረባ ትዕዘቦ ምህላዋ ምሕባራን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ውድብ ሕቡራት ሃገራት ኣብ ኢትዮጵያ ሰሜናዊ ክፋል እታ ሃገር ዝተፈጸሙ ግፍዕታት ንምጽራይ ካብ መንግስቲ ኢትዮጵያ ኣወንታዊ ምላሽ ከም ዝረኸበ ኣፍሊጡ። ኣብ እዋን ኲናት ትግራይ ዝተፈጸሙ ጥሕሰትን ግህሰትን ሕግታት ሰብኣዊ መሰላት ንምጽራይ ኣብ ታሕሳስ 2021 ብቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ዝተመስረተት ብክኢላታት ዝቖመት ኮሚተ ናብ ኢትዮጵያ ክትጓዓዝ ተዳልያ ከም ዘላ እውን ተገሊጹ ኣሎ። ኣባል እዛ ኮሚሽን ዝኾነ ካሪ ቤቲ ሙሩንጊ ዝበሃል ኬንያዊ ኣብ ጀኔቫ ስዊዘርላንድ ኣብ ዝነበረ ጋዜጣዊ ዋዕላ ኣብ ዝሃቦ ቃል፣ ኣብ ኣዲስ ኣበባ ዝካየድ ምምኻር መርመርትና ጥሕሰት ዝተፈጸመ ቦታታት ዝበጽሕሉ፣ ከምኡ እውን ካብ ሞት ዝደሓኑ ግዳያትን መሰኻኽርን ምብጻሕ ከስዕብ ተስፋ ኣለና ድሕሪ ምባል፣ ኣብ መወዳእታ ብመሰረት ስልጣንና ከምቲ ዝድለ ንመሰጋገሪ ፍትሒ፣ ሃገራዊ ዕርቅን ምሕዋይን ዝምልከት ናይ መጀመርታ ዘተ ክንገብር ተስፋ ንገብር ክብል እዩ ተዛሪቡ። ከም ዝፍለጥ ኢትዮጵያ ነቲ ኮሚሽን ካብ መጀመርታ ኣትሒዛ ነጺጋቶ ዝጸንሐት ኮይና፣ ካብኡ ሓሊፋ እውን ነቲ ኮሚሽን ባጀት ከይምደበሉ ንውድብ ሕቡራት ሃገራት ክትሓትት ተራእያ ነይራ። ይኹን እምበር እቲ ሕቶኣ ብናይ ቬቶ ሓይሊ ሃገራት ምዕራብ ክንጸግ እዩ ተራእዩ። ሰብ ስልጣን መንግስቲ ኢትዮጵያ ከኣ ብዛዕባ እቲ ኣብ ትግራይ ጀሚሩ ናብ ኣምሓራን ዓፋርን ዝለሓመ ኲናት ዝምልከት በቲ ብመንግስቲ ኢትዮጵያ ዝምወል ትካል ሰብኣዊ መሰላት ኢትዮጵያን ውድብ ሕቡራት ሃገራትን ዝተገብረ ሓበራዊ መርመራ እኹል እዩ ብምባል ክማጎቱ እዮም ጸኒሖም። ይኹን እምበር ካብ ጉንበት 2022 ጀሚሩ መንግስቲ ኢትዮጵያ ጽኑዕ መርገጺኡ ቀይሩ ምስቲ ዝተመረጸ መርማሪ ኮሚሽን ኣወንታዊ ርክብ ክገብር ከም ዝጀመረ ኣባላት እቲ ኮሚሽን ገሊጾም ኣለዉ። እቲ ኮሚሽን ኣብ ጉንበት 2022 ምስ ሚኒስተር ፍትሕን ላዕለዎት ሓለፍቲ ኢትዮጵያን ኣብ ጀኔቫ ከም ዝተራኸበ እውን ተገሊጹ እዩ። ሕጂ ኣወንታዊ ምላሽ ከም ዝተረኸበ ሓቢሩ ዘሎ። ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ብዛዕባ እቲ ብውድብ ሕቡራት ሃገራት ዲፋክቶ ዕጽዋ ተባሂሉ ዝተገለጸ ኣብ ትግራይ ዘሎ ኩነታት ኣመልኪቱ ብመንገዲ ማሕበራዊ ገጻት ኢንተርኔት ኣብ ዘርግሖ ጽሑፍ፣ ኣብ ትግራይ ልዕሊ 6 ሚልዮን ህዝቢ ተዓጽዩ ኣሎ። ኣብ ዝተረፈ ክፋል ኢትዮጵያ ዝነብሩ ኣሽሓት ቆልዑን ደቂ ኣንስትዮን ዝርከብዎም ተጋሩ ድማ ብሰንኪ መንነቶም ኣብ መዳጎኒ መዓስከራት ብዘይ ሰብኣዊ መንገዲ ተኣሲሮም ኣለዉ። እዚ ደው ክብል ኣለዎ። ሰብኣዊ ሓገዝ ብቕልጡፍ ክኣቱ ክፍቀድ ኣለዎ ኢሉ ክጽሕፍ እንከሎ፣ ኣብ ካልእ ዳግማይ ጽሑፉ ድማ ዳይሬክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም ነቲ ብፈረንሳዊት ማዕከን ዜና ARTE ካብ ውሽጢ ትግራይ ዝተዘርግሐ ብዛዕባ እቲ ዕጽዋ ብሓፈሻ ከኣ እቲ ኲናት ዘስዓቦ ከቢድ ሰብኣዊ ኩነታት ብቪድዮ ዘቃልሐ ጸብጻብ ኣሰንዩ፣ ትግራይ ኣብ ኢትዮጵያ ብሰንኪ ከበባ ሓይልታት ኢትዮጵያን ኤርትራን ሰብ ሰርሖ ጥሜት ኣጋጢምዋ ኣሎ። ልዕሊ 6 ሚልዮን ሰባት ን20 ኣዋርሕ ተዓጽዮም ዝጸንሑሉን ዝቐጸሉሉን ቦታ ኣብ ዓለም የለን። እዚ ከብቅዕ ኣለዎ ክብል እዩ ጽሒፉ። ነዚ ዶክተር ቴድሮስ ኣድሓኖም ዝዘርግሖ ጽሑፋት ኣመልኪቱ፣ ነቲ ቀዳማይ ጽሑፍ ናይ ዶክተር ቴድሮስ ኣድሓኖም ከምኡ ድማ ናይ ፕሮግራም ምግቢ ዓለም ናብ ትግራይ ዝኣተወ ሰብኣዊ ረድኤት ኣመልኪቱ ዝዘርግሖ ጽሑፍ ኣሰንዩ፣ ሚኒስተር ዜና ኤርትራ የማነ ገብረ መስቀል ቃል ብቓሉ፣ ህወሓት ኲናት ካብ ዝጅምር ኣብ ዝሓለፈ 18 ኣዋርሕ ዳይሬክተር ውድብ ጥዕና ዓለም ንናይ ገበን ብጾቱ ንምድጋፍ ሓሶት ንምሻጥ መድረኽ ውድብ ሕቡራት ሃገራት ብዘይግቡእ ይጥቀመሉ ኣሎ፣ ይቕጽል ኣሎ። ሰበ ስልጣን ውድብ ሕቡራት ሃገራት ነዚ ተደጋጋሚ ዘይስነ ምግባራዊ ኣካይዳ ከዐርይዎ ዘይምኽኣሎም መግለጺ ዘይብሉን ዘሕዝንን እዩ ክብል መልሲ ክህብ ተራእዩ ኣሎ። ኣብ ኢትዮጵያ ዝተሓላለኸ ምልክታት ዘለዎም ክልተ ውልቀ ሰባት በቲ ሓድሽ ፍንጣጣ የህባይ ዝበሃል ሕማም ተጠርጢሮም ናብ ውሸባ ኣትዮም ከም ዘለዉ ተገሊጹ። ኢትዮጵያ ከኣ ሕጂ ካብተን ቅድሚ ሕጂ እዚ ሕማም ተራእየለን ዘይፈልጥ ግን ከኣ ዝተጠርጠሩ ሰባት ዘቕረባ ሸውዓተ ሃገራት ሓንቲ እያ ክብል ውድብ ጥዕና ዓለም ሓቢሩ። ብመሰረት ዳይሬክተር ውድብ ጥዕና ዓለም ኣብ ኣፍሪቃ ዝኾነ ማትሺዲሶ ሞኤቴ ሂብዎ ዘሎ መግለጺ ከኣ፣ ኢትዮጵያ፣ ጊኒ፣ ላይቤርያ፣ ሞዛምቢክ፣ ሴራሊዮን፣ ሱዳንን ኡጋንዳን ኩለን ቅድሚ ሕጂ እቲ ሕማም ዘይተራእየለን ግን ከኣ ሕጂ ዝተጠርጠሩ ውልቀ ሰባት ዝጸብጸባ ክብል እዩ ገሊጽወን። እቶም ዝተጠርጠሩ ውልቀ ሰባት እቲ ቅምሶ ናቶም ዝተላእከሎም ኣብ ወጻኢ ሃገራት ዝርከቡ ቤት መርመራታት ክሳብ መልሲ ዝህቡ ክውሸቡ ተገይሩ ምህላዉ ተሓቢሩ። ከም ረስንን ጉንፋዕን ዝኣመሰሉ ምልክታት ዘለዎ ፍንጣጣ የህባይ ምስ ዝተለኽፈ ሰብ ወይ እንስሳ ብቐረባ ምርኻብ ወይ ድማ በቲ ቫይረስ ብዝተበከለ ንብረት ናብ ደቂ ሰባት ዝመሓላለፍ ተመሓላላፊ ሕማም ምዃኑ ውድብ ጥዕና ዓለም ይሕብር። ብሚኒስትሪ ጥዕና ኢትዮጵያ ተዋሂቡ ኣብ ዘሎ ሓበሬታ ከኣ፣ እቶም ጥርጡራት ልዑል መጠን ናይ ቆርበት ጸገማት ስለ ዘለዎም ተነጺሎም ኣለዉ፣ ሕጂ ድማ ኣብ ውሸባ ይርከቡ ኣለዉ ክብል እንከሎ፣ ሓደ ካብቶም ሕሙማት ግና ሕጂ ምልክታት ካልእ ሕማም ፍንጣጣ የህባይ ከይከውን ዝኽእል ምልክታት ከም ዘርኢ ፈሊጥና ኣለና ክብል ሓቢሩ። ኣስታት 12 ሃገራት ኣፍሪቃ 1782 ብሕማም ፍንጣጣ የህባይ ዝተጠርጠሩን ዝተታሕዙን ውልቀ ሰባት ከም ዘለወን ዝፍለጣ ኮይነን፣ ካብዚኣቶም እቶም 104 በቲ ሕማም ዝተለኽፉ ምዃኖም ተረጋጊጹ ኣሎ። ሽም ናይዚ ሕማም ኣድልዎን ጸለመን ዝፈጥር እዩ ዝብል ነቐፌታ ይመጾ ብምህላዉ ድማ፣ ውድብ ጥዕና ዓለም ነዚ ሕማም ሽም ክመርጸሉ ይሰርሕ ምህላዉ እዩ ዝግለጽ። ክሳብ ዝሓለፈ ሰሙን ካብ መጀመርታ 2022 ጀሚሩ ብደረጃ ዓለም ኣብ 50 ሃገራት ኣስታት 3412 በዚ ሕማም ዝተለኽፉ ኮይኖም፣ ካብኦም ድማ በቲ ሕማም ሓደ ህይወቱ ከም ዝሰኣነ እዩ ጸብጻባት ውድብ ጥዕና ዓለም ዘመልክት። ኣቦ ወንበር ኮሚተ ርክባት ወጻኢ ሰኔት ኣሜሪካ ቦብ ሜንዴዝን ኣባል እቲ ኮሚተ ጂም ሪችን ብዓርቢ ወተሃደራውያን መራሕቲ ሱዳን ብቕትለት ደገፍቲ ዴሞክራሲ ዝኾኑ ሰልፈኛታት ተሓተቱ ክኾኑ ደጊሞም ጻውዒት ኣቕሪቦም። ሜንዴዝን ሪችን ከምኡ እውን ኣቦ ወንበር ኣባልን ሽማግለ ጉዳያት ወጻኢ ባይቶ ሚካኤል ማኮልን ዝሓለፈ ረቡዕ ኣብ ሱዳን ዝርከቡ ወተሃደራውያን መራሕቲ ካብ ዓመጽ ክቑጠቡን ምምሕዳር ኣሜሪካ ድማ ኣብ ልዕሊቶም ወተሃደራውያን መራሕቲ እገዳ ክገብርን ኣተሓሳሲቦም ነይሮም እዮም። ሜንዴዝን ሪችን ብዓርቢ ኣብ ዝለጠፍዎ ክልተ ዝተፈላለዩ ናይ ትዊተር ጽሑፋት፣ ነቶም ዝሓለፈ ሓሙስ ሰልፈኛታት ንምብታን ጥይት ብሰፊሑ ዝጥቀሙ ዝነበሩ ትሽዓተ ሰልፈኛታት ዝቐተሉን ሓይልታት ጸጥታ እዮም ኮኒኖም። ሓይልታት ጸጥታ ሱዳን ኣብ ልዕሊ ሲቪላውያን ሰልፈኛታት ቀታሊ ሓይሊ ከም ዝተጠቀሙ ብዝገለጸ ዜናታት ከም ዝሰንበደ ዝጸሓፈ መንደዝ፣ ብኸቢድ ግህሰት ሰብኣዊ መሰላት ተሓተቲ ዝኾኑ ወገናት ድማ እገዳ ክግበረሎም ኣለዎ ክብል እዩ ጽሒፉ። እዚ ኣቦ ወንበር ኮሚተ ዝምድናታት ወጻኢ ሰኔት ኣሜሪካ ብተወሳኺ ነቲ ቅድሚ ክልተ መዓልታት ዝወጸ ሓበራዊ መግለጺ ጠቒሱ ኣሎ። ሪች ብወገኑ፣ እቶም ዳሕረዎት ብሓይልታት ጸጥታ ሱዳን ዝተቐትሉ ሰልፈኛታት ኣብ ቁጽሪ ግዳያት ናይቶም ወተሃደራውያን ጁንታ እዮም ዝድመሩ፣ ከምኡ ድማ ሱዳን ክመርሕ ወይ ድማ ምስ ሲቪላዊ ጉጅለታት ብጽቡቕ ድልየት ንምዝርራብ ብቑዕ ከም ዘይኮነ ኣርእዩና እዩ ክብል ነቶም ወተሃደራውያን ጁንታ ኢሉ ዝጸውዖም ወተሃደራውያን መራሕቲ ሱዳን ብምንቃፍ እዩ። ምምሕዳር ጆ ባይደን ነዝን ካልእን ሞት ንጹሃን ሱዳናውያንን ነቶም ወተሃደራውያን ጁንታ ተሓተቲ ክገብር ኣለዎ ክብል እዩ ጻውዒት ኣቕሪቡ። ላዕለዋይ ጀነራል ሕቡራት መንግስታት ኣሜሪካ ጀነራል ማርክ ሚሊ፣ ቻይና ኣብ ልዕሊ ታይዋን መጥቃዕቲ ንምፍጻም ቀረባ እኳ እንተዘይኮነት፣ ሕቡራት መንግስታት ኣሜሪካ ግና ብቐረባ ትከታተላ ከም ዘላ ተዛሪቡ። እዚ ሓለቓ ስታፍ ሰራዊት ኣሜሪካ ዝኾነ ጀነራል ማርክ ሚሊ ምስ ማዕከን ዜና ቢቢሲ ኣብ ዝገበሮ ቃለ መሕተት፣ ቻይና ብንጹር ሓደ እዋን ንምጥቃዕ ዓቕማ ተማዕብል እያ ዘላ። ከምኡ ክትገብር ክትውስን ግና ፖለቲካዊ ምርጫ እዩ ክኸውን ክብል ተዛሪቡ። ደሴት ታይዋን ንነብሳ ካብ ቻይና ዝተፈለየት ሃገር እያ እትብላ ኮይና፣ ቻይና ብወገና እታ ደሴት ካብኣ ዘይትፍለ ኣካል ልኡላዊ ግዝኣታ ምዃና እያ እትማጎት። ንሕቡራት መንግስታት ኣሜሪካ ከኣ ናጽነት ናይ ታይዋን ትድግፍ ኣላ ኢላ ብምኽሳስ፣ ዝኾነ ንናይ ናጽነት ፈተነ ከኣ ክትጭፍልቕ ምዃና እያ ከተፈራርሕ እትረአ። ኣብዚ ዝሓለፈ ቀረባ እዋን ድማ ብጉዳይ ታይዋን ኣብ መንጎ ቻይናን ኣሜሪካን ሓድሽ ናይ ምትኹታኽ ምዕባለታት ተራእዩ እዩ። ጀነራል ማርክ ሚሊ ከኣ ቻይና ንታይዋን ክተጥቅዕ ድያ ኣይኮነትን፣ እዚ ናይ ፖለቲካን ፖሊስን ምርጫ እዩ ድሕሪ ምባል፣ እቲ ውሳነ ከኣ ቻይና ኣብቲ ዝመጽእ ሓደጋን ረብሓን ዘለዋ ኣረኣእያ እዩ ዝምርኮስ ክብል ተዛሪቡ። ከም ዝዝከር ኣብ ቀረባ እዋን ፕሬዚደንት ኣሜሪካ ጆ ባይደን ቻይና ኣብ ልዕሊ ታይዋን ወተሃደራዊ ስጉምቲ እንድሕር ወሲዳ፣ ኣሜሪካ ወተሃደራዊ ምትእትታው ክትገብር ምዃና እዩ ኣጠንቂቑ ነይሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።